ሕራይ ክቡር ጀኔራል ፊሊጶስ ወልደዮሃንስ፣ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ፣ ስለቲ ዝሃብካና ዕድል ኣቐዲመ የመስግን፣ የቐንየለይ። ኣብ ከተማ ደቀምሓረ መደብ ሳይዳ ከነዳሉ ኣብ ዝገሽናሉ፣ ሓንቲ ካብተን ቀዳሞት ተቓላሲት ገብርኤላ ሓንሶ ካብ 1969 ኣትሒዛ ትቃለስ ከም ዝነበረት፣ ንህዝባዊ ሓይልታት ትተሓባበር ከም ዝነበረት እሞ ብተደጋጋሚ ትጠቕሰካ ነይራ፣ ትጠቕሰኩም ሓያሎ ሰባት ነይራ። ሕጂ ገለ ተወሳኺ ሓበሬታ ብዛዕባኣ እንታይ ትብለና ክንብል ኢልና ኢና መጺና እሞ፣ የቐንየለይ ደጊመ። ኣነ እውን የቐንየለይ ስለቲ ዝሃብኩምኒ ዕድል። ሕጂ ከም መብዛሕትኡ ኤርትራዊ ሲ፣ እቲ ምልላይ ኣብ ደገ ኹን ኣብ ውሽጥስ ዝበዝሐ ቃልሲ ንናጽነት እዩ። ሰብ ኣላልይዎ ዝበዝሕ ዳርጋ ክንብል ንኽእል ኢና፣ ብፍላይ ከኣ ተጋደልቲ። ምስ ገብርኤላ ሓንሶም እውን ቃልሲ ንናጽነት እዩ ኣላልዩና። ንሱ እንታይ እዩ? ኣብቲ ጸልማት ናይ ኲናት ሓድሕድ ግዜ ኣብ ርእሲ ዓድስ ገለ ሓሙሽተ ዝኾኑ ተጋደልቲ እዮም ነይሮም ኣብ ርእሲ ዓዲ። ሕጂ ምስቲ ኣብ 73 ተራእየ ዋሕዚ ናይ ሓደስቲ ተሰለፍቲ በቲ ሓደ ወገን፣ ምስቲ ተጻብኦ ናይ ተጋድሎ ሓርነት ኤርትራ ከኣ ነዞም ሓሙሽተ ሰባት ካብ ሳሕል ዝተደረብናዮም 15 ተጋደልቲ ነዞም ናይ ከበሳ ጦፍ ተባሂሎም ዝጽውዑ ዝነበሩ ኔርና ማለት እዩ። ሕጂ እቶም ሓደስቲ ብመገዲ ዓዲ ንፋስ ኢና ነውፅኦም ኔርና መጀመርያ ንርእሲ ዓዲ። እዛ መገዲ እዚኣ ብገለገለ ተሓባበርቲ ናይ ጸላኢ ስለ እተፈልጠት ግን ብድሕሪኡ ካልእ መገዲ ክናደ ኣለዎ ተባሂሉ ስለ ዝተሓስበ ኣነን ወልደኪኤል ሃይለን ጴጥሮስ ተስፋዝግን ንዓላ ሰጊርና ኔርና ማለት እዩ። ካልእ መገዲ ከነናዲ ነዞም ሓደስቲ ተቖጺሮም ነይሮም ኣብ ወርሒ 11 ናይ 73 ካብ ኣስመራ፣ ካብ መንደፈራ፣ ካብ ዓዲ ቀይሕ፣ ካብ ኣዲስ ኣበባ ዝመጹ ኣቐዲሞም መዓልቲ ናይ ቆጸራ ተገይሩሎም ዝነበረ፣ ግን ኣብ መንጎ እዛ መገዲ ናይ ዓዲ ንፋስ ምስ ተዓጽወት በዚ ካልእ መገዲ ንድለ ተባሂላ እታ ሓሳባት መጽያ ወልደኪኤል ሕጂ እናሰጊሩ ማለት እዩ፣ ወልደኪኤል ሃይለ። ሕጂ እታ ካብ ርእሲ ዓዲ ተበጊስና ኣብዚ ከባቢ ጉልዒ ተሓቢእና ውዒልና ካብኡ ናይ ዓላ ሰጊርና ማለት እዩ። ሕጂ ምሸት መጀመርያ እንዳ ኣበይ ዖኬል ተኣሊና፣ ካብኡ ንሰሰብ ናብ ኣበይ ሓንሶም ምስ ከድና ኣኽላባት ነብሑ እሞኒ፣ ኣኽላባት ምስ ነብሑ ካብቲ እንዳ ኣበይ ሓንሶም ገለ ሰባት ወፂኦም ዲጉዲግ ክብሉ ንሰምዕ ንሕና ማለት እዩ። ሕጂ ዲጉዲግ ክብሉ ምስ ሰማዕና ጸላም እዩ ነይሩ ማለት እዩ። ጸልማት እዩ፣ ፍርቂ ለይቲ ነይሩ፣ ፍርቂ ለይቲ ነይሩ። ዲጉዲግ ንሕና መሬት ሒዝና ማለት በጥ ኢልና፣ በጥ ምስ በልና ድሮ ድሕሪ እቲ ከልቢ ምንባሕ ምስ ጀመረ ነቶም ሰባት ህዲማስ ገብርኤላስ 40 50 ሜትሮ ዝኾን ካብቲ ገዛ ወፂኣ ክትጻናቶ ማለት እዩ። ተጋድሎ ሓርነት ወይ ጸላኢ ጸላኢ ክኸውን ይኽእል እዩ ገለ ኢላ ነቶም ሰባት ህዲማቶም እያ። እቶም ሰባት ካብ ደቀምሓረ ጸላኢ ፈሊጥዎም ሲ ውድባት ናትና ዝነበሩ ሃዲሞም፣ ንሳ ከዓ ትፈልጦም ስለ ዝነበረት ሓቢኣቶም እያ ዘላ ማለት እዩ። ቀትሪ ኣብ ሰሰብ ተሓቢኦም ውዕሉ፣ ምሸት ከዓ ኣብኣ መፂኦም ተደሪሮም ምስ ሕጆም ከዓ ንጎቦ ሰሰብ ይኸዱ። ሕጂ እዚኦም እዮም እቶም ሰባት ማለት እዩ። ሕጂ ኣኽላባት ምስ ነብሑ ጸላኢ ከይከውን ገለ ኢላ እያ ህዲማቶም። ንሕና ከዓ እቲ ድግድግ ምስ ሰማዕና ብመንደቕ እዮም ዘለዎም ወሪዶም፣ ንሕና ከዓ መሬት ሒዝና። ድሕሪኡ ብሓዲግ ናይ ሰማይ ኮፍ ኢላ ማለት እዩ። ሕጂ ወልደኪኤል ሓደ ምልክት ሂብዋ፣ ናይ ቅድም ዝፋለጥሉ ምልክት ስለ ዝነበረ፣ ወዲ ሃይለ ዲኻ ኢላቶ ማለት እዩ። ንዓና ኮፍ ኣቢላ፣ ነቶም ዝሃደሙ ሰባት ክትደሊ ናብቲ ጎቦታት ከይዳ ፋሕ ኢሎም እዮም። ኣርባዕተ ሓሙሽተ ኮኑ። ከይዳ እንደገና ከዓ ንዖም ፀዊዓ፣ ገለገላ ገለገላ ኣኻኺባቶም መፅያ ማለት እዩ ንገዛ። ሕጂ እታ ናይ መጀመርያ ምልላይ ምስ ገብርኤላ ኣብዚኣ ትጅምር። እምቧ፣ እንታይ ዓይነት ሰበይቲ እያ እዚኣ ኸ? እኽላት ውሕውሕ ኢሎምሲ ሰባት ኣህዲማስ እንደገና 40 50 ሜትሮ ካብ ገዛ ወፂኣ በይና ኮፍ ኢላስ ኩነታት ከተረጋግፅ፣ ምታወት እዮም ጸላእቲ ድዮም ካልኦት ክትብልሲ ብጣዕሚ ዝገርመካ ነገር እዩ። ሕጂ ብድሕሪኡ ጴጥሮስ ተስፋዝጊ ማለት እንድዩ፣ ጴጥሮስ ተስፋዝጊ ወልደኪኤል ሃይለን ነቲ መገዲ ከጻርዩ ናብ ሰሓርቲ ገጾም መጺኦም ማለት እዩ። ምክንያቱ ካብ ኣስመራ ክመጹ ኣለዎም ብኣውቶቡሳት እቶም ሓደስቲ። ኣነ ሕጂ ምስ ለተ ገብርኤል ኣብኡ ሓደ 10 መዓልቲ ገይረ ጸኒሐ ማለት እዩ። ቀትሪ ወጋሕታ ንሰሰብ ድይብ፣ ኣብ ሰሰብ ደይበ ምስቶም ኣብ ርእሲ ዓዲ ዝነበሩ ብጾትና ብሬድዮ ይራኸብ ማለት እዩ። ምክንያቱ እቲ ወርሒ 11 ካልኣይ ግዜ ክልተ ሓይሊ እውን ካብ ከበሳ ካብ ሳሕል መጺአን ስለ ዝነበራ፣ ተጋድሎ ሓርነት ከኣ ኣብቲ ከባቢ ዝንቡይ ስለ ዝነበሩ፣ ውግኣት ክካየድ ስለ ዝነበረ፣ እንታይ ይመስል ኣሎ እቲ ኩነታት፣ መዓልታዊ ኣነ ካብኣቶም ሓበሬታታት እከታተል ማለት እዩ። ምሸት ክኸውን ከሎ ከኣ ናብ ዮሓንሶም ወርድ፣ ምስ በዓል ለተ ገብርኤል ኣብኡ ንሓድር ተደሪርና፣ ንግሆ ከኣ ምሳሐ ሒጀ ንሰሰብ እድይብ። ሕጂ 10 መዓልተስ ምስኣ ጸኒሐ ኣነ ከኣ ኣብ 1973 ወርሒ 11። ሕጂ ናይ ለተ ገብርኤል ኣብዚ ናይ ዝተሓጽረ ጥራሕ ኣይኮነን። ኣብ ነፍሲ ወከፍቲ ውግእ ሓድሕድ ኣብ ዝነበረሉ እዋናት፣ ብጾትና ኣብ ዝጠፍኡሉ እዋናት ሲ፣ ካብ ኣስመራ ተበጊሻ፣ ካብ ዓላ ተበጊሻ ንኣስመራ መጺኣ፣ ካብ ኣስመራ ንድርፎ ወሪዳ፣ ካብኡ ንርእሲ ዓዲ ናብ ዕዋዝጊ ከይዳ፣ ደሃይ ፈሊጣ፣ ኣበይ ከም ዘለዉ ናብ ዕዋዝጊ ደንበ ነይሩ። ስድርኡ መሓሪ ዕዋዝጊ ማለት እዩ። ኣረጋጊጫ ንብጾትና ረኺባ፣ ኩነታቶም ፈሊጣ እያ ደሓር ንዓላ ትምለስ። ኣብ ነፍሲ ወከፍ ሰለስተ ኣርባዕተ መዓልቲ ወርሒ፣ እንተ ደኣ ቁሩብ ብጾትና ደሃዮም ስኢናሲ፣ ቀጻሊ እያ ትመጽእ ነይራ ንርእሲ ዓዲ። ማለት ኣብቶም ሓሙሽተ ብጾትና ናይ ርእሲ ዓድስ ሽማ ግኑን እዩ፣ ለተኪኤል። ሕጅስ ገብርኤላ ማለት እየ። ገብርኤላሲ ካብተን ብጽንዓተን ብቆራጽነተን ዝፍለጣ፣ ደኺመ ከይበለት ብቐጻሊ ትኸይድ፣ ዘይትፈርሕ ዓይነት ሰብ ከምአን እያ ገለ ነይራ። ሕጂ ናታን ፍልጠት ኣብዚ እዩ እቲ ገለ። ድሕሪኡ 75 ከኣ ደቂ ሓጃ ካብተን መጀመርያ ንበለቃ ዝመጻ ካብኣተን እያ ከኣ እንደገና። 1975 ኣብ በለቃ ተረኺበያ ኣነ ምስ ክልተ ደቃ። ኣነ ሽዑ ካብ ንሳሕል ምስ ወረድና ኣብ እምዳድ ተመዲበ ስለ ዝነበርኩ፣ መጀመርያ ምስ መጻ በለቃ እተን መጺአን መጀመርያ ቅድሚ ንዜሮ ምኻደን ማለት እዩ። ስለዚ ንዓኣን ነተን ክልተ ደቃን ኣብኡ ረኺበየን ነይረ። ብድሕሪኡ እንደገና እውን ድሕሪ ምሕራር ናይ ከተማታት፣ ሳራ ኣብኡ ተሪፋ፣ ንሳን ጓላን ምስ ሓንቲ ምስ ኣልጋነሽ ተመሊሸን ነይረን ናብ ዓላ። 77 ከኣ ኣብ ከባቢ ሰሓርቲ ከለኹ ከኣ እንደገና ከይደ ረኺበያ ነይረ ኣብ ሰስብ ኣብ ገዝኦም። ብድሕሪኡ ምስ ምዝላቕ ከኣ እንደገና ከኣ ንሳሕል ወሪዳ ኣብ ሂምቦል ተመዲባ ከኣ ነይራ ኣብኡ። ኣብኡ እውን ሓደ ግዜ ከይደያ ነይረ። ብሓፈሻ ገብርኤላሲ ካብተን ቀዳሞት ውፉያት ብጾትና ንበላ፣ ሓብትና ንበላ፣ ኣዴና ንበላ፣ ኩሉ ነገር እያ ማለት እዩ። ከም ኣደ ተጋደልቲ ትኣሊ ዝነበረት፣ ከም ተጋዳሊት ከኣ መሊሳ ከኣ ተወፍያ ትሰርሕ ዝነበረት፣ ካብተን ቀዳሞት ውፉያት ቆራጻት ተጋደልቲ እያ ክትበሃል ትከኣል እያ። ብጀክኡ ብድሕሪኡ እዚ ናይ ናጽነት እዩ መጺኡ ማለት እዩ። ናይ ናጽነት መጀመርያ ዓሰብ፣ ድሓር ከኣ ናይ ወያነ ስለ ዝመጸ ብዙሕ ደሃይ ኣይገበርኩን ነይረ፣ ግን ድሕሪ ወራር ወያነ ከኣ ደሃያ ክገብር ፈቲነ። ኣብዚ ሓደ መዓልቲ፣ ክልተ መዓልቲ መጺኣ ኣላ። ክሳብ ሕጂ ምስ ሞራላ፣ ምስ ሓበና ዘላ ሰበይቲ እያ፣ ወይ ብጸይቲ እያ ክብላ ደፍር ኣነ። ሕጂ ከምዚታት እዩ እቲ እንታይ? እወ፣ ኣብቲ ዕላላ ትረአ እንድያ። ድሕሪ እቲ ኣብ ኣዳራሽ ህዝቢ ኣብ ዝተኣከበሉ፣ ድሕሪኡ ገዛ ኸድና ቡን እናሰተና ዘምጻቶ ዕላላት ከኣ ይበዝሕ። ጸጸኒሑ ክስታይ ምስ ዕድመ፣ ምስ ምንዋሕ ግዜ ዝረስዓቶ ክህሉ ክእል። ሕጂ 10 ግዜ እያ ተልዕለኩም ነይራ ገለ። 10 መዓልቲ ከም ዝገበርካ 1973 ጠቒስካለይ። እስኪ እንታይ እንታይ ትገብር ኣብ ዕለታዊ ክስታያ? ወይ ገለ ፍሉይ እሳ ዘይዘከረቶ፣ እሳ ዘይጠቐሰቶ ገለ ተልዩ፣ ሽዑ ዝተዓዘብካዮ እንታይ ኮን ይህሉ? ምክትታል እንድዩ። ምክትታል ቅድሚ ንሕና ምምፃእና ሲ እቲ ከባቢ ኩሉ እያ ትዘሮ። ምክንያቱ ተጋደሎ ሓርነት መፅኦም ኣብኡ እቲ ከባቢ ይከታተልዋ ነይሮም እዮም፣ ዋላ ንዓኣ ማለት ይፈልጡ እዮም። ተጋደሎ ሓርነት ኤርትራ ከምኡ ጥራሕ ዘይኮነሲ ኣብቲ ከባቢ ገዛውታ ናይ ሓንቲ ናይ ክልተ ገዛ ፅልዋ ናይ ተጋደሎ ሓርነት ኤርትራ ዝነበሮም ስድራ ቤታት ገለ ነይሮም እዮም። ንሳቶም ከይርእዩን እያ ንዓይ ከማን ጥንቀቐልና ነይራ ኣውራ እቶም ጎረቤታ። ከምኡ ስለ ዝኾነ ሕጂ ምሸት ቅድሚ ንሕና ምውራድና ካብቲ ከባቢ ናይቲ ገዛውቲ 1 ኪሎ ሜተር ከይዳ ብየማን ፀጋም ኩሉ ዳህሳስ እያ ትገብር። ጎቦ ምስ ወፃና መሬት ምስ ወግሐ ከይዳ ኣሰራት ትርኢ፣ ትከታተል። ኮታስ ኣብቲ ከባቢ ሲ ምንቅስቃስ ናይ ተጋዳሊ ሓርነት ኤርትራ ይኹን ናይ ኢትዮጵያ ከይህሉ ሲ ቀጻሊ ኣብ ተጠንቀቐ እያ። ንሕና ስለ ዝነበርና ጥራሕ ዘይኮነ ሲ ዋላ ንነብሳ እውን ዋላ ትቕድሚ ዋላ ትኻሊእ ግዜ ኣብኡ ከላስ ከምዚ ባህርያዊ ወተሃደር ዓይነት እያ ኮይና ነይራ። እወ፣ ባህርያዊት ወተሃደር እያ። ሕጂ ከምዚ እዩ ነይሩ ማለት ሲ ንሳ ኣብቲ ገዛ ክትመፅእ ከለኻ ሲ ስኽፍክፍ ኣይብለካን እዩ። ድሮስ ኩሉ ነገር ኣፀራርያ ኣላ፣ ገብርኤላ ናይቲ ከባቢ። እተን 10 መዓልቲ ዝወሰደቶ ወተሃደራዊ ታዕሊም የለ ገለ የለ። የለን። ባህርያዊት እያ፣ ባህርያዊት ወተሃደር እያ። እንታይ ትብሉ ነይርኩም ኣብ ነንሕድሕድኩም ብዛዕባ? ክትገልጻ እዩ ዘጸግመካ እኮ ኣብቲ እዋንቲ። ምክንያቱስ ናይ ቅድሚ 46 ዓመት እየ ዝዛረብ ዘለኹ ሕጂ። ቅድሚ 46 ዓመት ንሕና ሓደስቲ ኮይንናስ ንሳ ከምኡ ዓይነት ብስለትን ትኩርነትን ሃልይዋ ነቲ ከባቢ ክትቆጻጸር፣ ነቲ ከባቢ ክትፍትሽ፣ እቲ ጽንዓታ፣ እቲ ፍቕራ ንተጋደልቲ፣ ካብዚ ብቐጻሊ ቀሊል ነገር ኣይኮነን። ካብ ዓላ ተበጊሽካስ እሞ ምስቲ ኩሉ ጽንኩር ኩነታት ሽዑ ዝነበረ ግዜ፣ ናይ መነባብሮ ጸገም ኣሎ፣ ናይ መነባብሮ ሽግር ኣሎ። እቲ ናይ መነባብሮ ጸገም፣ እቲ ናይ መነባብሮ ሽግር ከይዓንቀፋ ንኣሽቱ ቆለውዕ ደቃ ገዲፋ እያ ንርእሲ ዓዲ ትመጽእ ዘላ ማለት እዩ። ካብ ዓዲ ንፋስ ብድርፎ ኣቢልካ ወሪድካስ ርእሲ ዓዲ ደይብካ፣ ደሃይ ናይ ተጋደልቲ ፈሊጥካስ እንደገና ከኣ ናብኡ ክትምለስ ቀሊል ነገር ኣይኮነን። ዓቢ፣ ማለት ሲ ነቲ ኩሉ፣ ተጻውርነታሲ ወቲ ሃገራዊ ቃልሲ ወይ ነቲ ጸገማ ነቲ ሽግራስ ዓብሊልዎ እዩ ኢልካ ትዛረብ ትኽእል። እቲ ጸገም እቲ ሽግራትሲ ኣይንታያን እዩ ምስቲ ሓዲርዋ ዝነበረ ሃገራዊ ፍቕርን ፍቕሪ ናይ ተጋደልትን። ከምኡ ስለ ዝኾነስ ኩሉ ሳዕ ሽዑኡ ዝነበረ ንቕሓት ከኣ ኣዝዩ ለጠቕ ዝበለ፣ ምስ ምዃኑ እቲ ቤላ ቤለው ናይቲ ሕብረተሰብ ከይዓጠጣ ከምኡ ምጽቃጣ ናይ ብሓቂ እያ ትገርመካ። ካብተን ኣደነቕቲ ቀዳሞት ኣዴታት እያ። ክልተ ቆልውዕ ነይረን ኣሽዑ ኣብቲ እዋንቲ ኣዶ ኮይና እያ ነይራ። ራይ፣ ካልእ ትምልኦ እንድሕር ዘየልዩ እንታይ እየ፣ ክሓተካ ደልየ ኣብ መደብ ሳይዳ፣ ሳይዳ ከም ትከታተላ ካብ፣ ሓቢርካና ኣለኻ፣ ብጣዕሚ እመስግነካ። ሕጂ ተራ ደቂ ኣንስትዮ ኣብ ግዜ ሰውራ ኣብቲ ስኻትኩም ዝነበርኩምሉን፣ ብሓፈሻ ብፍላይ ከኣኒ ሃገራዊ ኣገልግሎት፣ እንታይ ክትብለና ትደሊ? ምናልባት፣ ገለ ሓበሬታታት፣ ምግንጻል የድልየካ ኸውን ወይ ተዳሊኻሉ ምጽናሕ የድልየካ ኸውን፣ ግን ንእግረ መገዲ እስከ ክሓተካ ንመደብ ሳይዳ ክንፍንዎ ብዛዕባ ደቂ ኣንስትዮ እንታይ ትብለና? ሕጂ ማለት ደቂ ኣንስትዮ ሲ ሓደ እቲ ናይ ሰውራ ደቂ ኣንስትዮና ኣለዋ ማለት እዩ። ካልኣይ ከዓ እዘን ናይ ሕጂ ኣብ ድሕሪ ናጽነት ዘለዋ ደቂ ኣንስትዮ እውን ኣለዋ። ሕጂ ኣብቲ ናይ ግዜ ሰውራ ሲ፣ እቲ ኣብ ደጀን ዝነበረ ኩነታት ዝያዳ እቶም ኣብ ደጀን ዝነበርኩም ትፈልጥዎ፣ ግን ደጀን ከመይ ገይሩ ይንቀሳቐስ ነይሩ ኩላህና ንርድኦ ነገር እዩ። እቲ ብሓይልታት ዝነበረ ግን ሲ፣ እንታይ እሞ ንክትገልጾ እንጂ ዘጸግመካ ሓደ ሓደ እዋናት፣ ንኣብነት ከምዚ ሓደ ግዜ ናይ በዓል ሻሽገ ኣደ ኣቕሪብኪ ነይርኪ። ሕጂ፣ ሽዑ ቴሌፎን ስለ ዘይነበረ ክምልኣልኪ ይከኣልኩን፣ ዋላ ናይ በዓል ሻሹ ካልኦት እውን ኣለዋ፣ መሊአን ምሳና ዝነበራ። ሕጂ እተን ኣብ 76 ዳርጋ ብሓይልስ ሰለስተ ኣርባዕተ ዝኾና ደቂ ኣንስትዮ ነይረናና። ሕጂ ንዐን ተመሊስካ ክትሪኦም ከለኻስ ዋላ ሓንቲ ፍልልይ ካብቶም ኣወዳት ዘይነበረ፣ በንጻሩ ከማን ነቶም ገሊኣቶም ሲ ፈሪሖም ኢለን ዝጨርቃሎም ዓይነት ደቂ ኣንስትዮ እየን ነይረናና። ሕጂ ምሳና ዛህራ ትበሃል፣ ኣልጋነሽ ካሕሳይ ትበሃል፣ ሻሹ ገደ፣ ኩለን እዚአን ምሳና እየን ነይረን። ኣብታ ካልኦት ሓይልታት እውን ነይረን ከምኡ። ሕጂ ሻሹ ኣብ ነፍሲ ወከፍ ኲናትሲ እታ ቡምባኣ ሒዛ ቅድሚ ሰብ እያ ትኣቱ ነይራ። ብፍላይ ኣብታ ናይ ኣፍዓበት ውግእ፣ ኣብቲ ናይ ቡምባ ኢድ ምስ በጻሕና፣ እቶም ናይ መጀመርያ ኣርባዕተ ሓሙሽተ ሲ ጸጊማትና እታ ምእታው። ሕጂ ኣብቲ ከናለ ኣፍ ደገ ክትከፍት ኢላ ብኣያ ከማን ክድውለልካ ሓሲበ ነይረ። እታ ቡምባ ፈቲሓ ከይደርበየታ ኣብታ ከናለ ኣትያ ምስቶም ኣርባዕተ ወታደራት ፈጅራታ ምስ ነብሳ። ሕጂ ሰዊኣ ኢልና ኢና ሓሊፍና ነርና፣ ከፊታ ማለት እዩ መገዲ። ተመሳሳሊ በዓል ኣልጋነሽ ካሕሳይ ብኸምኡ ማለት ሲ ካብ ክቱር ቆራጽነት ሲ ሓደ ሓደ እዋናት ድሕሪ እቲ ወራር ኣብቲ ግዜ ውግእ ሲ ንገለገለ ቁሩብ ምዩቕ ዝበሉ ሃሪምኪ ኢሎም እናነቐፉ የውርድዋ እሞ መሊሳ ካብቲ ግዜ ውግእ ኸዓ መሊሳ ብዝሪኣ ትመጽእ። ከምኡ ዓይነት እያ ነይራ። በዓል ዛህራ ካብተን ናይ መጀመርያ ሰንኩ ሕጀና ኣብ ሳሊና ምስቶም ውሑዳት ተሰውአት እያ። ከምኡ እየን ማለት እተን ደቂ ኣንስትዮና ኣብ ብዙሕ ቦታታት፣ ኣብ ገለገለ ቦታታት ቅድሚ ሕጂ ከማን ኣብ ገለ ጠቒሰያ ነይረ፣ ከም በዓል ወዘነት ገለ ዝበሃላ፣ በዓል ጓል ዓሊ ገለ ዝበሃላ ማለት ሲ ኣብቲ ጽንኩር ኩነታት ነተን መስርዐን ውጹ ንሕና ጉልባብ ክንገብር ኢና ኢለን ዝተረፋ እሞ ኣብ መወዳእታ ጸላኢ ከይሕዘን ኢለን ቡምባ ዝፈጀራ እየን። ሰብ ኣውፅአን ሲ ነብሰን ቡምባ ዝፈጀራ እየን። ከምኡ እየን ኣብ ኩሉ እቲ ብርጌዳትና ዳርጋ ኣብቲ ታሪክ ሲ ሰሪሐን እየን። ተቢዐን ነብሰን ሲ ሰብ እውን ኣትብዓ ነይረን ማለት እዩ። ወራር ወያነ እውን ብተመሳሳሊ መገዲ ከምኡ እየን ነይረን። ሕጂ ትማል ኣብዚ ምስ በዓል ተኽለ ማንጆስ ንዛረብ ነይርና ድምረቑ። ሕጂ እንታይ ይብሉኒ ነይሮም ኣብኡ? ወተን ደቂ ኣንስትዮስ ኣብተን ገለ ሓይልታት እየን ዘለዋ። ሕጂ ኣብቲ ታዕሊም፣ ኣብቲ ምንቅስቓስ፣ ኣብቲ ማእቶት፣ ኣብ ኩሉ ሲ ወተን ደቂ ኣንስትዮ ዘለወን ሓይልታት ሲ ዝያዳ ብሉጻት። ሕጂ ትማል ክምረቕ ኢለ ምስ ኮትኩ ትማል ዝነግረኪ ዘለኹ። ሕጂ እቲ ታሪኽ ናይተን ደቂ ኣንስትዮ ናይ ኤርትራ ፍሉይ እዩ። ግን እዚ ናይ ሃገራዊ ኣገልግሎት እውን ንዘለኣለም ዝቕጽል፣ ብዘይ ደቂ ኣንስትዮስ እቲ ሃገራዊ ኣገልግሎት ግቡኡ ፈጺሙ ምጥያስ ከም ዘሎ ርዱእ ነገር እዩ። ግን ደቂ ኣንስትዮስ ካብቲ ሰራዊት ይኹን ካብ ኩሉ ኣካላት ናይ ሕብረተሰብ ክፍለያ ዘለወን፣ ብፍላይ ከዓ ካብ ሰራዊት ክፍለያ ዘይብለን እየን። ምኽንያቱ ንሳተን እየን እተን ሞራል። ብግብሪ እውን ሲ ከምዚ ሕጂ ንሪኦ ዘለና እተን ደቂ ኣንስትዮ ዘለወን ኣሃታት ዝያዳ ኣድማዕቲ እየን። ዋላ ሕጂ ትማል ትማል እየ ዝብለኪ፣ ትማል ሲ ኣብ ግንባር ናይ ምዕራብ እቲ ዝጸንሓኒ ገምጋም ከምኡ እዩ። ገለገለ ኣሃታት ውሕድ ዝበላ ወይ ከዓ ዘይብለን ኣለወአን። ብፍላይ እዘን ሕጂ ትማል ናይ 31 ዙርያ ነዊሕ እንድዩ ኣቋሪጹ ጸኒሑ ማለት እቲ ሃገራዊ ኣገልግሎት ብፍላይ ከዓ እዚ ብመገዲ ሳዋስ ኣብቲ ክፍልታት ናብቲ ሚኒስትርታትና ኢና ክንምድበን ጸኒሕና። ሕጂ 31 ዙርያ ኣብ ሰራዊት ኣትየን ኣለዋ። ኣብቲ እግሪ ጉዕዞ ሲ እዘን 31 ዙርያስ ኣዛሪበንኦም ትማሊ ነቶም ደቂ ተባዕትዮስ ንገሊአን ማዕሪኦም መፅየን ንገሊኦም ከዓ ዓብሊለንኦም። ኣብ ቴንሽን ትማሊ ርኢ ነይረ። ሕጂ ሓሙሽተ ጥይት ተዋሂበን፣ እተን ተዋሂቦም 10 እዮም ተወዳዲሮም ነይረን። እተን ሰለስተ ኣዋልድ ሓሙሽቲአን ኣብታ ታርጌት ሃሪመንአን ሓሙሽተ ጥይተን ምስቶም ምሩፃት ተወዳዲረን ሓሙሽተ ንሳቶም ብተመሳሳሊ መገዲ ማዕሪኦም ኣምፅአን። እቶም ምሩፃት ናይታ ምልእቲ ታዕሊም ተባሂሎም ዝመፁ እየን። ኣብኣ ሕጂ ሰለስተ ኣዋልድ ኣትየን ነይረን። ኣብቲ ታርጌት ሲ ሰለስቲአን 15 ጥይት ሓሓሙሽተ ተዋሂበን 15 ብታርጌት ኣውፅአን። ሕጂ ኣሎ እቲ ወኒ ማለት እዩ። እተን 31 ዙርያስ ከምዚ ዓይነት ስእሊ ሂቦምኒ ትማሊ ኣብ ኮርመናዕ ማለት እዩ። ሕጂ ኣሎ እቲ መንፈስ ኣሎ፣ ክቕፅል እዩ። ንሱ እዩ ከዓ እቲ መሰረት ናይ ሰራዊት ክንገብሮ ንደሊ። ብዘይተን ደቂ ኣንስትዮ ሰራዊት ሰራዊት ኣይኮነን ኣብ ኤርትራ ብምንም ተኣምር። ሕራይ፣ ብስም መደብ ሳይዳ ብጣዕሚ የቐንየልና እብለካ ክቡር ጀኔራል። ካልእ ትምልኦ ነገር እንተዘየልዩ ኣነ ብወገነይ ኣብ መወዳእታ ወይ ለበዋ ወይ መዘኻኸሪ ከተቕርቦ እንተደሊኻ ኣብ ሕቶ ደቂ ኣንስትዮ ዕድል ክበካ። የቐንየለይ እንድየ ዝብል ኣነ እውን፣ ግን ዘይተለለያ ደቂ ኣንስትዮ ኣለዋ መንእሰያት ኣብ መደብ ናይ ሳይዳ ክቐርባ ዝግብአን ኣዝየን ሓያላት ደቂ ኣንስትዮ በብመገድና ንፈልጠን ኣለዋ። ሕጂ ኣነ እተን ዝፈልጠን ይሕብረኪ ማለት እዩ። ግን እቲ ካልእ ኣባል ናይቲ ሕብረተሰብ እውን ኣብ ትካላት ናይ መንግስቲ ሃሉ ኣብ ሲቪል ሕብረተሰብ ነተን ምሩፃት ምሩፃት በብከባቢኡ ዘለዋና ደቂ ኣንስትዮ ኣብነት ክኾና ስለ ዘለወን ሓበሬታ ክህቡ ኣለዎም በሃላይ ኣነ። ከምዚ ዝኣመሰላ ደቂ ኣንስትዮ ምሩፃት ኣብ ኣካዳሚ ድዩ ኣብ ስራሕ ድዩ ዋላ ኣብ ኣተዓባብያ ስነ ምግባር ናይ ደቀን ድዩ ኣብ ዝተፈላለየ ሓደ ሜዳ ጥራሕ ኣይኮነን። ምክንያቱ ምሩፃት ቆለውዕ ተዕቢ እንድሕር ኮይና ብስነ ምግባር ኣብነታዊት እያ። ብትምህርቲ ምርፅቲ ተኮይና ኣብነታዊት እያ። ኣብ ሰራዊት ምርፅቲ ተኮይና ከምኡ፣ ኣብ ቴክኒክ ከምኡ ተኮይና። ስለዚ እቲ ሕብረተሰብ ሲ ብዛዕባ እዚአን ከምዚአን ዝኣመሰላ ምሩፃት ደቂ ኣንስትዮስ ክሕብር ክኽእል ኣለዎ በሃላይ ኣነ። ኣብ መደብ ሳይዳ ከምዚ ዝኣመሰለ ኣለዋ ከማና እሞ ሕተትየን። ምክንያቱ ንሳተን እየን መሰረትና ኢና ንብል ዘለና መወዳእታ። የቐንየልና፣ የቐንየልና ክቡር ጀነራል።